ኣብ ሜዳ ዝፈረዩ ሰውራውያን ደርፍታት ንታሪኽ ጅግንነትን መስዋእትን ንናጽነት ንናፍቖትን ዝገልጹ ኮይኖም፣ ሃገራውነት ኣብ ምስራጽ እውን ብዙሕ ሰሪሖም እዮም። እዞም ናይ ሜዳ ደርፍታት እንተ ደኣ ርኢና፣ ክሳብ እዚ ግዜ እዚ ጣዕሞም ዘየጥፍኡ፣ ተዘክሮታቶም ስጋብ ሕጂ ዝቐጸለ ዘሎ ንውሉድ ወለዶ ዝኸዱ ታሪኽ እዮም ወይ ቅርስታት እዮም ክንብሎም ኢና ንኽእል። ንሎሚ ካብዞም ኣብ ሜዳ ዝፈረዩ ደርፍታት ሓርበኛ ኣይነብርን'ዩ ታሪኽ እዩ ዝውረስ እትብል ብስነ ጥበባውያን ብርሃነ ዘርኣይን መብራህቱ ዮሴፍን ዝቐረበት እያ ነይራ። እዛ ደርፊ እዚኣ መቸም ኩሉ ሰብ ኣይርስዓን እዩ፣ ፍሉይ ተዘክሮ ፍጻመታት ከም ዘለዋ እዩ እውን ዝንገር። ሕጂ እምበኣር ብዛዕባ እዛ ደርፊ እዚኣ ኣበይን መዓስን ኩነታትን ኣብ መደብ ጥበብ ከዕልሉና እዮም፣ ምክትታልኩም ብኽብሪ ንዕድም። መርምር ብጻይ ገምግሞ ጉዕዞኻ፣ ናህርኻ ወንጭፍ ዘክር ጀጋኑኻ። ሓርበኛ ኣይነብርን'ዩ ታሪኹ'ዩ ዝውረስ። መርምር ብጻይ። ነዛ ደርፊ ክንርኢ ከለና ኩልና ነናትና ስእልታት ከም ዝህልወና ዘጠራጥር ኣይኮነን። ኣብቲ ውዕሎ ዝነበረ ንብረታዊ ቃልሲ ህዝቢ ኤርትራ ብኣካል ዝተሳተፈሉ ብጻይነትን ጎደሎ ዘይብሉ ፍቕርን ተዘክሮ። ኣብኡ ዘይነበረ ኸኣ ንዕምቆት ናይዚ ስነ ጥበባዊ ስራሕን ሰጋእ መጋእ ዘይብሉ ኣቀራርብኡን የድንቕ ይህሉ። ገለ እውን እዚኦምሲ ይህልዉ ዶ ይኾኑ ዝብሉ ኣይሰኣኑን። በሉ ንሶምሲ ነታ ተቓሊሶም ዘምጽእዋ ናጽነቶም መበል 30 ዓመታ ንምብዓል ተዳልዮም ኣብ ዘለዉ። መቸስ ሓደ፣ መብዛሕትኦም ስዉኣት ኮይንና ይስምዖም። ተሰዊኡ ይብሉና። ገሌና ብሓንሳእ የሰውኡና፣ ገሊኦም ከኣ ንሓዴና የሰውእዎ። ምሽሾ ተሰዊኡ፣ ምሽሾ ተሰዊኡ ይብሉኻ። ጎላጉል ዘራጊቶ ክመስል ደሮና ኣይሕለሎ ጎኒ ጎኒ ክከታተሎ ብዘጥዕሞ ክሕምሽሾ ዝሓዝካ ሒዝካ ርክብ፣ ዝሓዝካ ሒዝካ ርክብ። ካልእ ትንፋስ ዘይብላ መልእኽቲ ናይ ሬድዮ። ኣየወ፣ ኣየወ፣ ብጻይነት ምሉእ ትርጉም ኣልቢሶማ ሓሊፎም። ኣነ መብራህቱ ዮሴፍ ገብረ ይበሃል። መበቆል ዓደይ ጎዳይፍ፣ 1960 ተወሊደ፣ 1978 ድማ ናብ ሜዳ ተሰሊፈ ማለት እዩ። ኣነ ብርሃነ ዘርኣይ ምስግና እበሃል። ኣብ 1961 እየ ተወሊደ። ኣብ 1978 ኣስራሽ ርእሰይ ንሜዳ ወፂአ። ኣብ ናይ ሳንጃ ጉድጓድ ቆመንኣ ተዓጻጺፋ ክትቀብር፣ ገለን እምኒ ጥራይ ተጨሪሕዋ ንቡር ከይረኸበት፣ ዓወት ንሓፋሽ፣ ዓወት ንሓፋሽ፣ ሎባ እዩ። ነዚ ታሪኽ ሓዘል ስነ ጥበባዊ ስራሕ ምስዞም ሰራሕቲ ኮይንና ክንዘራረበሉ ኢና። መጀመርታ ብትርጉም ኣርእስቲ ናይዛ ደርፊ ክንጅምር። ሓርበኛ ኣይነብርን እዩ እንታይ ማለት እዩ? ኣርእስቲ ናይታ ግጥሚ ከምቲ ዝበልካዮ ሓርበኛ ኣይነብርን እዩ ታሪኹ እዩ ዝውረስ ክትብል ከላ፣ ዳርጋ ምልእቲ ናይታ ግጥሚ ትሕዝቶ ኣብዛ ኣርእስቲ እዚኣ ተጠቓሊሉ ኣሎ ዳርጋ ክብል እኽእል እየ ማለት እዩ። ስለዚ እቲ ሓርበኛ ዝብል ቃል ዝኾነ ሰብ ትህቦ ስም ኣይኮነን ማለት እዩ። ሰብ ዝኾነ ኣብ ዓለም ዝተፈላለየ ቅያታት ክገብር ይኽእል እዩ። እቲ ሓርበኛ ዝብል ግን በቲ ትርጉሙ ክንሪኦ ከለና ኩሉ ነገራቱ ገዲፉ ንሓደ ህዝቢ በጃ ዝሓልፍ ማለት እዩ። ነታ ህይወቱ ቀቢጹ ንኻልኦት በጃ ዝሓልፍ ማለት እዩ። ስለዚ ሓርበኛ ኣብ ኩሉ ኣብ ዓለም ሙሉእ ንሓንቲ ሃገር የድልያ እዩ ማለት እዩ። ስጋዕ እቲ ኩሉ ነገር ስጋዕ ዘሎ እቲ ናይ እንስሳ ብሰንኪ ማይ ጽምኢ ዝተሰውኡ ኣለዉ ካብታ ናይ ሓባር ስጉሚ ብትዝታ። እዚ ኩሉ ግን ካብ ነዛ ዜማ ክትሰምዑ ከለኹም እንታይ ይስምዓኩም? ኣነ እዛ ደርፊ እዚኣ ክሰምዓ ከለኹ ወይ ክዝክራ ከለኹ ኣጸቢቐን ግፍሕ ኣቢለ ዝዝክረን ሰለስተ ነገራት ኣለዋኒ። ሓንቲ እታ ዜማ ዝተደርሰትሉ መድረኽ እዩ። ካልኣይ እቲ ግጥምን ዜማን ዝተደርሰሉ ግዜ እዩ። ሳልሳይ ከኣኒ እቲ ድሕሪ ናጽነት ስጋዕ እዚ ሕጂ ዘሎ መድረኽ እሳ ዘለዋ ጽልዋን ንዓና በቲ ህዝቢ ንረኽቦ ጽልዋት ስምዒትን እዩ። ታህዲድ ናይ ነፈርቲ ጽንኩራት እዋናት ንሞራል ፈተንቲ። ሓደ ካብ ሓደ ዝሓለፈ እዩ ክጅምሮ ካብ ምዝላቕ ንነጆ። ሃሚ ቡምባ ሰምሃር ዓዲ ያዕቆብ ኣብ ነብሱ ዝሒሉ። ኣብ መበል 30 ዓመት ናይ ናጽነትን መበል 30 ዓመት ናይዛ ደርፍን ኢና ዘለና እሞ፣ ሕጂ ከም ዘላታ ብዘይ ዝኾነ ልምምድ ምደገምኩማ ዶ ኢልና ኣብ ዝቐረብናሎም ሕቶ ዝሃቡና ምላሽ፣ ኣይመስለንን። ቁሩብ ቁሩብ ሲ ምሰገርና። ቁሩብ መርኣይ ገለ ቁሩብ ሓደ ሰዓታት፣ ገለ ሰዓታት ርኢ ርኢ ኣቢልካስ፣ እቲ ግጥሚ ኣይጠፍኣናን እዩ። እቲ ሲኮንሻል፣ እቲ ቀደም ተኸተል ግን ቁሩብ ዶ ምነጠርና ኢለ ይሓስብ። ሲ ወላ ሓንቲ፣ ቁሩብ ሲ ልምምድ ምሓተተት፣ ናይ ሓደ መዓልቲ ናይ ክልተ መዓልቲ ልምምድ ሲ ምሓተተትና ይብል። ምኽንያቱ ብፍላይ ንጆን ካርሎስ ነዊሕ ስለ ዝኾነ እቲ እሱ ክዛረቦ ወይ ክገጥሞ ዘለዎ ተሽፎ፣ ልክዕ ከምኣስ ከነምጻ ንኽእል ኢና ዝብል ኣተሓሳስባ የብለይን። ግን ንኽንዝክራ ከኣ ነዊሕ ግዜ ክትወስደልና። ንእሽተይ ከመስማዕኹምና ዶ ሕጂ? ዓወት ንሓፋሽ ኢሎምዋ እዩ ነይሩ። ኣብ መጨረሻ ህሞት ናይ መርምር ብጻይ ገምግሞ ጉዕዞኻ፣ ናህርኻ ወንጭፍ ዘክር ጀጋኑኻ። መርምር ብጻይ ገምግሞ ጉዕዞኻ፣ ናህርኻ ወንጭፍ ዘክር ጀጋኑኻ። ምሉእ እዩ ስንቅና ገና ክንብገስ ከሎና፣ ጥጡሕ መንገዲ ተጸበናን ክንበጽሕ ኣብ ዓወትና። ዋጋ ዕዳጋ ኣተናን ህንጥይነት ረቢጹና፣ ኩሉ ዕንቅፋት ክንሰግሮ ዓይነቱ ከይገደሰና። ነዋሕቲ ጉዕዞታት ዝመልኡ ባህልኪ፣ ብርቱዓት ውግኣት ኣዝዮም መረርቲ፣ ተኹሲ ናይ መዳፍዕ፣ ታህዲድ ናይ ነፈርቲ፣ ጽንኩራት እዋናት ንሞራል ፈተንቲ። ሓደ ካብ ሓደ ዝሓለፈ እዩ ክጅምሮ ካብ ምዝላቕ ንነጆ። ሃሚ ብምባ ሰምሃር ዓዲ ያዕቆብ ኣብ ነሱ ዝሒሉ፣ ኣብ ሰልሚ ጨው ናይ ሰሊና ተሸኺሉ፣ ምስ ሓይሉ ከም ዝወጸ ኲናት ዒላ በርዒድ እዩ መስኪሩ። ሓርበኛ ኣይነብርን እዩ፣ ታሪኹ እዩ ዝውረስ። ዋይ ክመርር ኩለስ ዝተሰግረ፣ ብውዲት ሓያላን ተሸንከረ። ሚዛን ሓይሊ ኣንጻርና ምስ ዘበለ፣ እቶ እቶ ምዝላቕ ምስ ተባህለ፣ ሓድሽ ኲናት ምስ ሶቭየት ተጀመረ። ተናወሐ እቲ ኲናት እውን ቀጸለ። እዚ ግን ሰረት ኣለዎ ካብ ዝሓለፈ። ህዝባዊ ሓይልታት ክትብገስ ካብ ባዶ ኢዳ፣ ኣብ መኣዝንካ ዘጥፍእ ጎላጉል ምድረ በዳ። ከዋኽብቲ ክትጽበ ኣንፈት ናይ ጉዕዞኻ፣ ነዊሕ ጉዕዞ ኣብቲ ርሱን ሑጻ። በቃ የእኪልና ኢለን ኣእጋር ባዕለን ኣብዛ ደርፊ ሓው ንሓው ተጨኻኺና ዝወጸት ካብ ሓንቲ ማህጸን ዝብል ንተጋዳላይ ኤርትራ ዘይገልጽ ሓሳብ ኣሎ። በቲ ካልእ ወገን ከኣ ንስኻ ርወ ኣነ ክጸምእ፣ ኣነ ክጠሚ ንስኻ ጽገብ፣ ኣነ ክስዋእ ንስኻ ስዓብ ዝብል ናይ ፍቕሪ ቃል ኣሎ። እዚ ክልተ ተጻራሪ ዝመስል ሓሳብ ስለምንታይ እዩ ገጣሚ ናይዛ ደርፊ መብራህቱ ዮሴፍ ኣቐሚጥዎ ዘሎ? ወእዚኣ እታ ግጥሚ ስጋዕ ሕጂ ከምዚ ዝበልናዮ ክብሪ ክህባ ዝኸኣለ እቲ ብዓቕማ በብሓደ ስታንሳ ሓደ ቨርስ እንዳገበረት ዳርጋ ካብ መጀመርታ ስጋዕ ናጽነት እያ በጺሓቶ ዘላ ማለት እዩ። ስለዚ እዛ ዝበልካያ፣ ሓው ንሓው ተጨኻኺና ዝወጸት ካብ ሓንቲ ማህጸን ስምዒት ህዝብና ዝተንከፈ መሪር ሓዘን እትብል እዚኣ ቀጥታ ውግእ ሕድሕድ እያ። ኣብ መንጎ ተጋድሎ ሓርነት ኤርትራን ህዝባዊ ግንባርን ዝነበረ፣ ካብ 70ታት ጀሚሩ ስጋብ 80ታት፣ በብግዜኡ ዝተገብረ ውግእ ሕድሕድ እዩ ማለት እዩ። ስለዚ ኣብ መንጎ እዘን ክልተ ውድባት ዝነበረ ናይ ፖለቲካዊ ፍልልያት እዩ ነቲ ውግእ ሕድሕድ ኣምጺእዎ ማለት እዩ። ስለዚ እዚ ሓው ንሓው ዝበለ ገሊኡ ክልተ ኣሕዋት፣ ሓዲኡ ተጋድሎ ሓርነት ኤርትራ፣ ሓዲኡ ኸኣ ኣብ ሻዕብያ ዝተሰለፈ ነይሩ። ከም ኣብነት ክልተ ኣሕዋተይ ኣነ ተወልደብርሃን ዮሴፍን ኤርትራ ዮሴፍን ዝበሃሉ ክልተ ኣሕዋተይ ምስ ተጋድሎ ሓርነት ኤርትራ ነይሮም ማለት እዩ። ኣነን ንጉሴ ዝበሃል ሓወይ ከኣ ኣብ ሻዕብያ ነይርና ማለት እዩ። ስለዚ እዞም ክልተ ኣሕዋት ኣብ ክልተ ውድባት ኮይንናስ ብጥይት ተመናጢልና ኢና ማለት እዩ። ስለዚ እዚ ኸኣ ንህዝቢ ዓብዪ ሓዘን ተሰሚዕዎ ነይሩ። ሓደ ስድራ ቤት ክልተ ደቁ ብጥይት ክቆላለቡ ኣብ ሓደ መኣዲ ዝበልዑን ዝስሕቁን ዝጻወቱን ዝነበሩስ ብሰንኪ ናይ ዕላማ ክልተ ውድባት ኮይኖም ብጥይት ክቆላለቡ ክትርኢ ከለኻ ካብዚ ዝኸፍእ መሪር ሓዘን የለን። ስጋዕ ክንደይ ንሰውራ ኤርትራ ኸኣ ከም ዝጎድኦ ንፈልጥ ኢና። ስለዚ እዚኣ እያ እታ ናይ ናታ ከምኡ ቢላታ ዘላ ማለት እዩ። እቲ ካልኣይቲ ዝበልካያ እታ ኣነ ክጸምእ እስኻ ርወ ገለ ትብልካ ሓቲ ካብቲ ኣብ ዝተፈላለየ ኣብ ጋዜጣ ኹን ኣብ ቃለ መሕትት ኣብዚ ሓደ ሓደ ድሕተማ መጽሓፍቲ እውን ከም ኮት ትጥቀስ ማለት እዩ፣ ከም ጥቕሲ እዚኣ ማለት እዩ። ከምኡ ስለ ዝኾነት እያ ኸኣ ተጠቒሳ ዘላ ማለት እዩ። ሰብ ኣክንዲ ሰብ ክሓልፈሉ ሲ ቀሊል ነገር ኣይኮነን። ከምቲ ሓንቲ ሓርበኛ እንታይ እዩ ትርጉሙ ዝበልካዮ ከምኡ ማለት እዩ። ከሎ ብታሪኹ ምስ ተሰወ፣ ከሎ ብስርሑ ምስ ተሰወ ኸኣ ብታሪኹ ዝኸይድ እዚ ማለት እዩ። ስለዚ ከምኡ ስለ ዝኾነ እዩ ሰውራ ኤርትራ ኣብዚ በጺሑ ኢና ክንብል እምበር ሰብ ንሰብ ንዝተሰውአ ሰብ ከተውጽእ መስዋእቲ እንድሕር ትኸፍል ኮንካሲ፣ ካብዚ ዝዓቢ ነገር እሞ የለን። ኣይትመልሶን ኢኻ፣ ግን ስጋዕ ክንደይ ተፍቅሮን ጸላኢ ኸኣ ሬሳ ናይ ብጻይካ ንኸይርእዮን ኢልካስ ንርእሲኡ ክትከፍል፣ እስኻ ኣብ ርእሲኡ ተደሪብካ ክትወድቕ ከለኻስ ዓቢ ነገር እዩ። እቲ ናብራ ኸኣ፣ እቲ ኲናት፣ እዚ ኲናት ክኸውን ከሎ ኣብቲ ናብራ እንድሕር ርኢና ኸኣ ከቢድ እዩ። ብፍላይ ኣብቲ ጉዕዞታት ዝግበር ምትሕልላያት ከቢድ ነገር እዩ። ብፍላይ እቶም ገዳይም ተጋደልቲ ነቲ ሓድሽ ዝኾነ ሰብ፣ ኣብ ሓንቲ መኣዲ፣ ንኹልኻ ብሓንቲ ኩላሶ ዘይትበጽሓካ፣ ሓንቲ ኩላሶ ኣልዕል ኣቢሎም ነቲ ዝተረፈ ክገድፍሉ ከለዉ፣ ኣብ ጉዕዞ ኩሉ ሰኸምካ ኣራጊፎም፣ ኣብ ርእሲ ሰኸሞም ደሪቦም ንዓኻ ከሳልዩኻ ክትሪኦም ከለኻ፣ ቅድሜኻ ንስኻ ጽናሕ ኢሎም ክሓብኡኻ፣ ሓቢኦም ንዓኻ ኣብዚ ከምዚ ጽናሕ ኣነ ቅድም ክኸይድ ኢሎም ክስታ ክገብሩኻ ከለዉ፣ እንድዒ ካብዚ ዝዓቢ ነገር የለን። ብግብሪ እዮም ትምሃሩ ሓደ ነገር ኣብዚ ብዛዕባ እዚ ብግብሪ ኢኻ ትምሃሮ። ከምዚ ሳይንሳዊ ኣብ ሓደ ሚሊታሪ ኣካዳሚ ከድካ ትምሃሮ ወይ ከኣ ኣብ ሓደ ኮለጅ ኣቲኻ ሃንዛ ዝኾነ መጽሓፍቲ ናይ ሚሊታሪ ኣንቢብካ ዝጥረ ነገራት ኣይኮነን። ግብራዊ ማለት እዩ። ጉዕዞ ኣብቲ ርሱን ሑጻ በቃ የእኪልና ኢለን ኣእጋር ባዕለን ክዕጸፋ መስተንክር ታሪኽ እዩ ተፈጺሙ ብሓሊማ መሬት ዳንካልያ ኣብ ሰሜናዊ ባሕሪ በዓላ ጎዳጉዲ በዓቲ ተሓቢእኻ ብቕድድም ተደቢርካ ክስተ ደም ናይ እንስሳ ብሰንኪ ማይ ጽምኢ ዝተሰውኡ ኣለዉ ካብታ ናይ ሓባር ስጉሚ ብትዝታ። ብቕድድም ተደቢርካ ክስተ ደም ናይ እንስሳ ዝብል ንምእማኑ ዘጸግም ሓደ ሓቂ እውን ኣካል ናይዛ ግጥሚ እዩ። እዚ ኸ እንታይ ንምባል እዩ? ኣብዚኣ ኣብቲ ቤት ትምህርቲ ካድር ንምሃረሉ ዝነበርና፣ ቀዳማይ ወገን ደንካልያ ምስ ወጹሲ፣ ኣብቲ ከነሕጽሮ ምእንቲ እንታይ ግዜ ከይንወስድ ኢሎም፣ ክምለሱ ከለዉ ንድሕሪት ንሳሕል ንኺድ ኢሎም ካብቲ ዝነበርዎ ቦታ በዓል መሓር ደበሳይ ደንጉዮም እሞ ንኺድ ንሳሕል ምስ ተባህሉ፣ ኣብዚ ቁሩብ ዘይምስምማዕ ነይሮም። ገሊኦም ብገምገም ባሕሪ፣ ገሊኦም ካብ ብትግራይ ኣቢልና ከምዚ ኢልና ንምጻእ ዝብል ነይሩ። ሕጂ ኤኒወይ እቶም ብትግራይ ኣቢሎም ደሓር ናብ ኤርትራ ዝኣተዉ ኣብዚ ምዕራባዊ ኣፍሪቃ ኤርትራ ምስ በጽሑ ኣብ ሓደ ቦታ ሓደ እንስሳ ቀቲሎም፣ ነቲ ደሙ ተቐዳዲሞም ሰትዮሞ ከይነቅጽ ኣብ መሬት ከይስተ፣ ምኽንያቱ ጽምእን ጥሜትን ነይርዎም። እቲ ጥሜት ነቲ ክብላዕ ዘይግብኦ እንስሳ ናብ ምብላዕ ደፊእዎ። እቲ ጽምኢ ኸኣ ነቲ ንቡር ሰብ ዘይሰትዮ ደምን ፈርሲ፣ ጽማቕ ፈርስን ክሰትዩ ተገዲዶም እዮም። እዞም ከምኡ ኢሎም ዘዕለሉ ሰባት ብኣካል ኣብቲ ቤት ትምህርቲ ካድር ምሳና ነይሮም እዮም። ካብቶም ዝሰተዩ፣ ካብቶም ዝበልዕዎ ነቲ እንስሳ ነይሮም እዮም ብኣካል። ንሳቶም እዮም ኣዕሊሎምና። ሰቲና፣ በሊዕና ኢሎም እዮም ኣዕሊሎምና። ከምቲ ዓንተወይ ክነግረካ ዝጸናሕኩ ዝተፈጸመ ፍጻመ እዩ፣ ዝተገብረ እዩ። ስለዚ ብቕድድም እዮም ሰትዮሞ፣ ምስ ፈሰሰ እቲ ደምሲ ብቕድድም እዮም ሰትዮሞ። ከይነቅጽ ክተሓላለፉ፣ ኣነ ቅድሜኻ ክሰቲ ኢሎም ዘይኮኑስ ከይነቅጽ መሬት ከይሰትዮም እዮም። ነዊሕ ጉዕዞ ኣብቲ ርሱን ሑጻ በቃ የእኪልና ኢለን ኣእጋር ባዕለን ክዕጸፋ መስተንክር ታሪኽ እዩ ተፈጺሙ ብሓሊማ መሬት ዳንካልያ ኣብ ሰሜናዊ ባሕሪ በዓላ ጎዳጉዲ በዓቲ ተሓቢእኻ ብቕድድም ተደቢርካ ክስተ ደም ናይ እንስሳ ብሰንኪ ማይ ጽምኢ ዝተሰውኡ ኣለዉ ካብታ ናይ ሓባር ስጉሚ ብትዝታ። ቤተሰብ ምዃንኩም እውን ሰሚዐ ኣለኹ። መዓስ ኢኹም ተፋሊጥኩም ቤተሰብ ምዃንኩም? ቤተሰብ ምዃንና ኣብቲ ቤት ትምህርቲ ካድር እናተማሃርና ከለና 89 ኢና ተፋሊጥና። ኣነ ንሱን ካብ ንፋለጥ ግን ካብ 79 ብሓደ ኢና ማለት። ኣብታ እዋ ተፋለጥና ጸኒሕና። ኣብታ ሓይልታት ነይሩ ጆን ካርሎ ከም ሰብ ፈልጠ እየ፣ እሱ እውን ፈልጠኒ እዩ። ናባና ተሳሒቡ ናብታ ናይ ብርጌድ ባህሊ ምስ መጸ እውን ብዝቐረበ ብሓንሳእ መዳቕስትን መባልዕትን መናብርትን ኮይና ማለት እዩ፣ መሳርሕቲ ኮይና። ኢቭን ስጋዕ እዚ ቤት ትምህርቲ ካድር ብሓንሳእ ኸይድና፣ እዛ ሓርበኛ ኣይነብርኒ እውን ሰሪሕናያ። ብኣጋጣሚ ኮይኑ እንታይ እዩ ተረኺቡ፣ ኣነ ከምቲ ዓንተወይ ዝበልኩኻ ምስ ስድራይ እየ ንሜዳ ወፅየ። 10 ትንፋስ ኢና ንሜዳ ወፂና። ሕጂ ኣደይ እንዳ ህዝቢ ነይራ። ሕጂ ኣነን ጆን ካርሎን ሓደ ሰንበት ካብታ ቤት ትምህርቲ ካድር ኣፍቂድና ነደይ ክንሪኣ ካብታ ዓራርብ ናብቲ ናይ እንዳ ህዝቢ ዓራርብ እዚ ኣካል ናይቲ ቦታ እዩ፣ ግን ርሑቕ እዩ። ናይ 4 ሰዓት ገለ ፍልልይ ኣሎ። ኣብኡ ከይድና ክንሪኣ ማለት እዩ። ሕጂ ኣብቲ ቦታ ምስ ቆረስና ኣደይ ስጋዕ ንምሳሕ ዝኸውን ገለ መለ ተዳሉ እንዳ ሓወቦይ በጺሐ ክመጽእ እየ ይብለኒ ጆን ካርሎ ማለት እዩ። ኣነ ኸኣ ቁሩብ ድሰራራሕ ነይሩኒ ኣብቲ ገዛ ሰሪሐ ከም ኣካል ናይቲ ኣብኡ ዘሎ ሰብ ድበጽሖ ማለት እዩ። ነታ ሰይቲ ሓወቦይ ከኣ ክበጽሓ ከይደ። ክበጽሓ ምስ ከድኩ ጆን ካርሎ ኣብኡ ጸኒሕኒ፣ ኣብቲ ገዛ ጸኒሕኒ። እንታይ ክትገብር መጺኻ ደኣ ኣብዚ? እዋ፣ ኣብዚ እንድየ መጺአ። እዋ፣ ሰንቢደ፣ ምሽ ቁሩብ ገለ ተሰሚዕኒ። ድሓር፣ "ወይ ትፋለጡ ዲኹም?" ትብለና ሓንቲ ሰበይቲ ሓወቦይ። "እወ ንፋለጥ።" "ኣሕዋት ምዃንኩም ትፋለጡ ኢኹም?" "ዋ፣ ኣሕዋት ኢና፣ እንታይ ደኣ፣ ካብ 79 ስጋዕ ሕጂ ኮይና ብሓንሳእ ዘለና እዩ።" "ኖ፣ ኣሕዋት ምዃንኩምሲ ትፋለጡ ዶ?" "እንታይ ማለትኪ?" "እዚ እኮ ወዲ ዮሴፍ ገብረ እዩ።" "እወ፣ እፈልጦኒ።" "እዚ ኸኣ ወዲ ዘርኣይ ምስግና እዩ።" "እወ።" "እሞ ኣሕዋት እኮ ኢኹም። ደቂ ግላ ሚካኤል እኮ ኢኹም ክልቴኹም" ገለ ትብለና፣ ትብለካ። ኣንታ በይና ንፋለጥ። ከመይ ከመይ እዚ ነገር? መን ኢኻ ንስኻ? መን ኢኻ ንስኻ ኮይኑ ሽዑ። ድሓር እቲ ናይ ንእሽቶ ህይወት ንኽንዝክሮ ፈቲና ማለት እዩ። እዚ ኩሉ ኣብ ገዳይፍ እናተጻወትና ደኣ ኣበይ ነይርካ ከመይ? ኣይዝክረንን ኣነ። መራቤታ እንዳ ባባ ወልዱ፣ ኣብቲ እንዳ ዓለባና፣ ኣብቲ እንዳ ሓወቦና ማለት እዩ። ኣብኡ እዩ መጻወቲና ነይሩ፣ መብዛሕትኡ ኢና ንተኣኻኸብ ነይርና። ሕጂ ኣመሪ ኢኹም ትብሉኒ ነይርኩም ገለ መሰለኒ። ሽዑ ኩሉ እቲ ቅርጹ፣ እቲ ስእሉ ገለ ኩሉ መጺኒ ሽዑ ማለት እዩ። ከም ብሓድሽ ከምዚ ምሽ ኣለካ ካልእ ነገር። እታ ዝገርመካ ነገር ግን እንታይ ኢልና ሽዑ፣ ዋላ ሓደ ሰብ ከይትዛረብ፣ ሰክሬት እዚኣ ኣብ መንጎ ክልቴና ትትረፍ። ስጋዕ ናጽነት ኣይደና እንድዒ ከይሕሱ እምበር ዋላ ሓደ ሰብ ዝፈልጥ ኣይነበረን። ኣሕዋት ምዃንና ዝፈለጥና ሰብ የለን። ድሕሪ ናጽነት እዩ ተጋሂዱ ማለት እዩ። ዋላ እታ ኣሃዱና፣ እታ ጋንታና ንባዕላሲ ይሰማዓዮም ክብሪ። ውልቃውነት፣ ውልቃውነት ኣይፈልጣን እዩ ቀዳድያ ጅብኡ። ጥቕሚ ገንዘብ ረሲዕዎ እዩ ሳዕቤኑ ፈሊጡ። ቅድም ንዓይ ምባል ኣንጻር እዩ ንባህሪኡ። ቀንጠመንጢ ይስድዕዎን እዮም ኣየውረስዎን ዝሓለፉ ቅድሚኡ። ሓርበኛ ኣይነብርን እዩ፣ ታሪኹ እዩ ዝውረስ። ተሪር ፈተጀት ሓበታቲጉ ብስሙር ስሉስ ሓይሉ ናደልዲሉ። ህዝባዊ ሓይልታት ተጠሚ ተጋዳላይ እንተኾይኑ ቤተሰብካ እዩ። ሓውኻ ምሳኻ ዘሎ እዩ። ወዲ ሓወቦይ፣ ወዲ ሓትነይ ከይተበሃሃልካ ንኹሉ ብማዕረ ትጥምተሉ መድረኽ እዩ ነይሩ። ስለ ዝኾነ ወዲ ኣዴኻ ምሳኻ ሃልዩ እውን ካብ ካልእ ኣብሊጽካ ትርእየሉ መድረኽ ኣይኮነን። ስለ ዝኾነ እዮም ከኣ እዞም ክልተ ቤተሰብ ከይተፋለጡ ክሳብ ናጽነት ዝጸንሑ። በቃ ሰብ ከይኑ ምሳኻ ስለ ህዝቢ ይቃለስ እንተ ደኣ ኣሎ፣ ንሱ ሓውኻ፣ ንሱ ሓፍትኻ፣ ንሱ ቤተሰብካ። ሰብኣውነት ዝቕድመሉ ቦታን ግዜን ፍቕሪ እዩ ነይሩ። ኣብ ህዝባዊ ግንባር ካብ ድመጸ ይምጻእ ሰብ ተጋዳላይ ምዃኑ እንድሕር ኣሚንካ ተወዲኡ እዩ ማለት እዩ። ሽሙ እንተረስዐ ከሎ። ሕጂ እኮ መብዛሕትኡ ዝቐረበ፣ ጸቢቖም ገለ ዝፈልጡ እንተደይ ኮይኑ፣ ንዓይ መብራህቱ ዮሴፍ እዩ ዝብለኒ ዋላ ሓደ እኮ የለን። ክስታይ እዩ፣ በቃ ብሳጓኻ እንድሕር ጸቢኻ፣ ወዲ ሳጓኻ ብኣ ትኸደሉ፣ መን እዩ ሽም ኣቦኡ? መን እዩ ሽሙ? ገለ ኢልካ እውን ሓደ ሓደ እዋን ትሓተሉ ነገራት ኣሎ። ስለዚ ኣብቲ ፖለቲካዊ ትንታነ እንድሕር ክንሪኦ ኮይንናሲ፣ የለን። እንታይ እዩ ሃይማኖትካ? ካበይ ዓዲ መጺኻ? ካበየነይቲ ቁሸት መጺኻ? ወዲ መን ኢኻ? እዚ ዘርኢ ሓረግ ቆጺርካ ዶ? ገለመለ ካበይ ገለመለ ዝበሃል ነገር ከምዘየለ፣ ከምዚ የረድኣካ። ብራሾ ማይ ብመኽደና ክትመቓቐል፣ ጽማቕ ፈልሲ ተሰትዩ ኣቑጽልቲ ተሓይኹ ወራራት ክምከት፣ ሓንቲ ዓጽሚ በብታራ ክትምንጭል። ኣየወ፣ ኣብቲ ርሱን ኲናት የዕጽምታ ተሴራ ደማ ዛሕዛሕ እናበለ ኣትኪላ ክትጫፋለቕ፣ ገለን ኣብ ናይ ሳንጃ ጉድጓድ ቁመንኣ ተዓጻጺፋ ክትቅበር፣ ገለን እምኒ ጥራይ ተጨሪሕዋ ንቡር ከይረኸበት፣ ዓወት ንሓፋሽ፣ ዓወት ንሓፋሽ ለወባ እዩ ነይሩ። ኣብ መጨረሻ ህሞት ናይ መስዋእትነት ሓርበኛ ኣይነብርን እዩ፣ ታሪኹ እዩ ዝውረስ። ዘመነ ረጅ ደኣ መዓስ እዩ? እንታይ ማለት እዩ ኸ? ፍሉያት መድረኻት 81 82 ናይ ህላወ ኩነታት ዘረጋገጸ ተባሂላ ተጠቒሳ ኣላ ማለት እዩ። ብጣዕሚ ጥሜት እዩ ነይሩ። ኣርባዕተ ሰለስተ ቅጫ ከክንዲ ምንታይ ዓርቃማት ዝኾነ ገበዝ ተጋደልቲ ሓምሊ ሰም በሊዖም ክኸዱ ስለ ዘይክእሉ ሰብ ክሽኡን መሸምዑን ሒዙ በረኻ እዩ ዝወፍር ነይሩ ማለት እዩ። ኣብኡ እውን ርጅላ ጥራሕ ስለ ዝኾነት እያ ልዒላ ወፂኣ እምበር ኣብኡ ዘይተሓምለ ሓምሊ የለን ማለት እዩ። ካብ ዝተፈላለየ ቦታ ስለ ዝመፀ እቲ ኣብኡ ዘሎ ተጋዳላይ፣ እዚ ኣብ ዓድና ይብላዕ እዩ ተኢሉካ ትሓምሎ፣ እዚ ኣብ ዓድና ብላዕ እዩ ተኢሉካ ትሓምሎ፣ እዚ ኣብ ዓድና ብላዕ ይብለካ ትሓምሎ። ኩሉ ኸዓ ሓዋዊስካ ኢኻ ተብስሎ። ሽዑ እተን ክንዲአን ዕማኾ ዝኾና ቅጫ እትው ኣቢልካ ምስ ገበርካየን የለዋን ከማን ንሰን ማለት እዩ። በቃ ዳርጋ ከምዚ እንስሳ እዩ ነይሩ። ሳዕሪ ትበልዕ፣ ቀልቀልካ እውን ዳርጋ ዒባ እዩ ማለት እዩ፣ ዳርጋ ነይሩ ማለት እዩ። ሰብ ፍጡር ኮንካ ሓደ ሓደ እዋን ከምዚ ኣብ ሃይማኖታዊ በዓላትና፣ ጾማትና ክንጸውም ከለና ሓንቲ መዓልቲ ውዒልና ዘጋጥመና ሽግር ኣዛሚድካ ክትሪኦ ከለኻ ንክልተ ወርሒ ንሰለስተ ወርሒ ብሓንቲ ኩላሶ ንኸይድ ነይርና ኢልካ ንሰብ ከተእምኖ ብጣዕሚ ሸግር እዩ። መርምር ብጻይ ገምግሞ ጉዕዞኻ። ኣብ መወዳእታ ምስዞም ሓርበኛታት ተጋደልቲ ኣብ ዝገበርናዮ ዕላል ብምኽንያት በዓል ናጽነት ዘመሓላልፍዎ መልእኽቲ እንተለዎም ዕድል ሂብናዮም ነይርና። ብምኽንያት 30 ዓመት ንኹሉ ተጋዳላይ ህዝቢ ኤርትራ፣ ንኹሉ ህዝቢ ኤርትራ፣ ንኹሉ ምእንቲ ናጽነትን ምእንቲ ክብሪ ናይዛ ሃገርን ዝውፈ ዘሎ መንእሰይ ኩሉ ኣብ ውሽጥን ኣብ ደገን ዘሎ ህዝቢ ኤርትራ ዮሃና እንቋዕ ኣብዚ ኣብቅዓና በል። ካብ ሕጂ ከኣ ዝበለጸን ዝበልጸገን ኩነታት ወይ ግዜ ክመጸና፣ ካብ ኲናትን ወረ ኲናትን ወጺና ብዛዕባ ናይ ልምዓትን ብልጽግናን ዕቤትን እንሓስበሉ መድረኽ ክመጸልና ይምነ። ዮሃና ንህዝቢ ኤርትራ። ንህዝቢ ኤርትራ ኣብ ደገ ዘሎ፣ ኣብ ውሽጢ ዘሎ፣ ኣብ ግንባር ዘሎ ስጋዕ ሕጂ ዝረባረብ ዘሎ ሰራዊትና ኸኣ ክብርን ሞጎስን ንዓኻ ይኹን። ነዚ ተሪፉና ዘሎ ጉዕዞ ኩሉ ንድሕሪት ገዲፍና ካብ ዝሓለፈ ተማሂርና ንቕድሚት ንኽንከይድ ተስፋ ንገብር። ዮሃና ድጊም እየ ንህዝቢ ኤርትራ። ንሕና እውን ወዓልትን ሰነድትን ናይዚ ዛንታ ኮይኖም ንዝሃቡና ሓበሬታ ብምምስጋን፣ ምስ ኩሎም ስድራ ቤቶምን ፈተውቶምን ርሑስ ቅንያት በዓል ናጽነት ክኾነሎም ንምነ። ውልቃውነት፣ ውልቃውነት ኣይፈልጣን እዩ ቀዳድያ ጅብኡ፣ ጥቕሚ ገንዘብ ረሲዕዎ እዩ ሳዕቤኑ ፈሊጡ፣ ቅድም ንዓይ ምባል ኣንጻር እዩ ንባህሪኡ፣ ቀንጠመንጢ ይስድዕዎን እዮም ኣየውረስዎን ዝሓለፉ ቅድሚኡ፣ ሓርበኛ ኣይነብርን እዩ ታሪኹ እዩ ዝውረስ። ተሪር ፈተጀት ሓበታቲጉ ብስሙር ስሉስ ሓይሉ ናደልዲሉ ህዝባዊ ሓይልታት ተጠሚቑ ብዓይነ ሸፊኑ ዋሕዲ ቁሩ ምጽፋሩ ጀመረ ንምኽኣል ርእሱ።